ሓላፊ ሃማመተኤ ዞባ ማእከል ኣብታ ሃገር ጋንዛይ ብስም ተኸታተልቲ ነመስግነካ። የቐንየልና። ምስ ዘሎ ጥሉል ክራማት ክኽሰት ንዝኽእል ሕማም ዓሶ ንምግታእን ንምጥፋእን ኣብ ንኡስ ዞባ ማይ ዓይኒ ሓያል ጻዕርታት ይካየድ ከም ዘሎ ሓላፊ ምክትታል ሕማም ዓሶ ኣብቲ ንኡስ ዞባ ኣቶ ተስፋልደት ተወልደ ሓቢሩ። ኣብ ዓመት ክልተ ግዜ ገዛ ገዛ እናዘርካ ጸረ ጣንጡ መድሃኒት ከም ዝንስነስን ምዕዳልን ምስባንን ናምስያን ብቐጻሊ ከም ዝካየድን ዝሓበረ ኣቶ ተስፋልደት፣ ብተወሳኺ እውን ጠንቂ መፍረ ጣንጡ ዝኾኑ ጎዳጉዲ ንምድፋን ጽሬት ኣከባቢ ንምሕላውን ነፍሲ ወከፍ ዓዲ ሰሙናዊ ናይ ጽሬት መደብ ከም እተካይድ ኣረዲኡ። ሓላፊ ቤት ጽሕፈት ሚኒስትሪ ጥዕና ንኡስ ዞባ ማይ ዓይኒ ኣቶ ሃይለ ዑቕባ ሚካኤል ብግዲኡ፣ ኣብ ኩለን ምምሕዳራት ከባቢ ንህዝቢ ብዛዕባ ሕማም ዓሶን ኣገባብ ምትሕልላፉን ወርሓዊ ኣስተምህሮ ከም ዝወሃብ ጠቒሱ፣ ዘላቶም ኮማዊ ሆስፒታል እውን ብመድሃኒት መደቀስን ናምስያን ሙሉእ ምድላዋት ገይራ ከም ዘላ ኣረዲኡ። እዚ ከምዚ ኢሉ እንከሎ፣ ብ1 መስከረም ንሓካይም ዓዲ፣ ወከልቲ ምክልኻል ሕማም ዓሶ፣ ኣመሓደርቲ ከባብን ሓለፍቲ ነቑጣታት ጥዕናን ሰፊሕ ትምህርቲ ከም ተዋህበ ዝበጽሐና ሓበሬታ ኣመልኪቱ። ኣብቲ ኣጋጣሚ ሓላፊ ማሕበራዊ ኣገልግሎት ንኡስ ዞባ ማይ ዓይኒ ኣቶ ሃብተ ይሕደጎ ኣብ ዝሃቦ መብርሂ፣ ሕማም ዓሶ ንምጥፋእ ይጽንሓለይ ዘይበሃሎ ዕማም ምዃኑ ብምምልካት፣ ጣንጡ ኣብ ዝፈርያሉ ወቕቲ ጠንቂ መፋረዪ ጣንጡ ከለልዩ፣ ንህዝቢ ብግቡእ እናመሃሩን ሰሙናዊ ጽሬት እናካየዱን ድማ ሕማም ዓሶ ንምቁጽጻር ክጽዕሩ ተላብዩ።